نسوني عصرت لكاتيت زيت تلالو على توزينات زلكم مسئلكو بقدامنت أرئيس زينا ليبيا بحد غاسي ريسا 28 سدتኛታት ተረኺቡ ሰራዊት እስራኤል ካባ ገዳስ መስመር ቃዛ ኾጽ ጀሚሩ ኤሎን መስክ ናብ መዛግብቲ ግምጃ ቤት አሜሪካ ኸይአቱ ተአጊዱ ሰራዊት ሱዳን አገደስ ቦታታት ካርቱምን ከምዘ ተቋጽረ ተገሊጹ زي خبركم تهاتلتي ازن كالن زدسس مدبات يزلكم مصلخو كسام وداتا مساي كتصنو اندحتتكو ابزا چانل دمانا يوترو تخاتلتي نختكونو سبسكرايب لايك بمغوار نايدول ملكت كتوقو بخبري يعدمكم ليبيا بحد غاسي ريسا 28 سدتኛታት ተረኺቡ أب كبابيت أب دوبي مراب ليبيا تركب كتما كفرة أب حدا غاسي ريسا 28 سدتኛታት كم زيت ترخبه أخبار حقي اتا ختما غليصوم كن مقروب معلتاتون كاب كتما كفرة نشنخ من 19 ريساتات زلو غاسي أب حدا حرشا بوتا ترخيبو نيريوم سمز ليبيا نحدا زي حقاونا سقرت دك سبات سدتኛታት زهقرو لبوتا بهاندبت مسمر مروريوم نتغاستات كرخبو كيلوم بزي كازي 76 بتوماس غرتي تأسيروم كسايو زصنحو سبات نصا خمزوصون اخبار حقتا ختما اب فيسبوك ابزوصو مغلص ገሊጹም ኣብቲ መግለጺ ሓደ ሊብያውን ክልተ ዜግነቶም ዘይተገልጸ ህወጻተኛታትን ኣብ ትሕቲ ቀይዲ ከም ዝኣተውን ተሓቢሩሎም እዞም ጉጅላ አስገርቲ ኮነይሎም ነሰባዊ ነጻነት ቶም ስደተኛታት ጭካነ ብዝመሎ ምስቃይ በዘይ ሰባዊ አተሓዛ ካልን ክግህሱን የምጽንሕም ይብል እቲ መግለጺ ኣብታ አካባቢ ርእሰ ከተማ ሊብያ ትሪፖሊ ለሊሽን 700 ኪሎ ሜትር ርሕቃ ትርከብ ከተማ ኩፍራ እቲ ምድላይ ጋስታት ገና ይغጽላሎም ቤት ጽሕፈት አኽባር ሕግታ ከተማ እቲ ኣብ ጋስታት ዝተረኸበ ሬሳታት ነመርመራት ተታሒዙ ከም ዘሎ ብምግላጽ ካብቶም ብህይወት ዝተረኸቡ ቃለ ምስክርነት ይክቡ ከም ዘሎ ፍሊጡም ኣብ ዝሓለፈ ዓመቱን ኣብ ደቡብ ምዕራብ ሊብያ ብውሕዱ 65 ሬሳ ስደተኛታት ኣብ ሓደ ጋሲ ከም ዝተረኸበ ይዝከር ኣብ እዋን ትካል ስደተኛታት IOM ነቲ አጋጣሚ ኣዝዩ ዘሰንብድ ክብል ገሊጹ እምባሩ ይዝከር ስርዓት መሐመድ አልጋዳፊ ኣብ 2011 ካብ ስልጣን ካብ ዝእለን ካብ ዝቕተለን ታ ሃገር ቀንዲ መሰጋገሪት ናይቶም ንማእከላይ ባሕሪ አቋሪጾም ናብ ኤውሮፓ ዝኣቱ ስደተኛታት ኮይናያም ዩኒሴፍ ኣብ 2024 ጥራይ ንማእከላይ ባሕሪ ብምቁራጽ ናብ ኤውሮፓ ካኣቱ ካብ ዝፈተኑ እቶም ልዕሊ 2200 ከም ዝሞቱን ድሃዮም ከም ዝጠፍአን ይሕብር ሰራዊት እስራኤል ካብ አገዳሲ መስመር ቃዛ ኾጹ ጀሚሩ أمايت فلسطينيات موتا وتادرات سيبهم فرناشين كالوتا وحتنا بزعنا مكاين عربياتات تتعينهم ناب سيمينا وكازا نابتي فتسوم عنوت الزرعي وتريد كساقو مجميرهم زي من سحب وتادرات أكال نايت بعصر تشعت تتريز تبتس حسم مكوراس تخصخينو زاقيت جوت تحيزهم زنبرو عصر تشدش إسرائيلاويان تأثيرهم زيصنحو حموش يميتون سوان شدشتين فلسطينيوان نتأه تلغيهم علوم كقدام يقص نايت سمعنا سلسة سمونات زيصنحو خينو أبز قدام يقص حماس كابتو جهوز حازم 37 نص أخسدو إسرائيل كاشن 900 فلسطينيان أسرات كتفتح تثبيت يقبر أنتون إسرائيل كابتم بحماس جوت تحيزم تصنحو 33 توم شمونتا كم زموتيات قلت سراويت إسرائيل كابتن غازا ناب كل تزخفل متحلالا فيه نزاري مساء سحبه أمايت فلسطينيان نابت كرميل علي عمت زي حدا وفرس راس آبايتهم كملسو كام زد تراعيو نعين مساخر قليتهم حدا خابتهم ناب سمين كازا استملس عسما أبو كامل مع كان زينا AFP أبزها وكال اتبعينا زر أنا يوم مغزفتيو إسرائيل نخلو آبايتي حرشاه مسجد يونيفرسيتات آبايته نقدن يوم عاني مويلوم زياب سمين كازا بتركب الماغراقة اتبال كتما زغمت 57 عامت سبعي نزحلف لحد عامت اب دوب قازا اب تركب كتما كان يونسيو كنبر صنيحم حجاب طقات فرسراس ناي غزاي نعين هنسرابيتين تنداب مسلل سريح خنبر زدلي انتاي كخال اماراتي علنيلوم حيالو كابزوم تمزابلتي حالتات اسرائيل ناب دوب قازا اب زدفالو وان بتدغاغامي خغزو تغديدوم بتخاب قازا كسما كلاي بحري زرغح متحلالفي نترازيم ابيلوم ناب غصوم كيملسون تخل كيلوميم حيلتات إسرائيل بزحلف ورهي كاب معرابوي شنغنايتي متحلالفي كفيلاوي من سحب مسجبرو بجماجم جودنا هراشدا بيلو من أبسمينا وكعذاب إجرم كسجرو تفاعل لوميم توم سم كاين دما جودنا صالحة
ሓላድን ተጠቂሞም ክሓልፉን በአባላት ጸጥታ አማካርን ግብፅን ድማ አጽዋር ከሂሎም ክፍተሹን ተገይሩ ሓይልታት ምክልኻል እስራኤል ብሰንበት ካብ ምብራቃዊ ክፋል ናይቲ መተሓላለፊ ከም ዝወጽእ ብወግዒ ኣይገለጸን እዚ ምንሰሓብ ድማ ካብቲ ንቃዛ ኣብ ክልተ ዝመቐለ መተሓላለፊ ዳእምበር ካብቲ ኣብ ትሕቲ ቁፅር ዘሎ ዶባት ኣይኮነን بحماس زمحدر منستر وشتاو قدات قازا سبات تنقاق خبرون ندحنتهم كبلو كزصنحلو ممرحيتات من قسقاس كختلون لبو كتحالف صنيحيو تبل از من صاحب سراوت ذكر زلو لو خسريل نابتا مسرح مقراج تخصيت شمقل زلا قطر كبصح تثبيت ابز يقبرلو زلو واني منغس اسرائيل نابتنا بقوامي مقراج تخصيت زمرح كالاي مدرك قرم مسغارو اتلو خبزعبا قداوي معرف سم تخصي دوم بالبز مركتا قدمو بزعبا تكنيكاوي قدات كزرار بخانو قاليتو نيروم اتوما بقازا استرفو بهيوت زلو جوز تتحزو بزوحات فلسطيناوያን እስራት ክለዋወጡን ሓይልታት እስራኤል ካብ ቃዛ ሙሉ በሙሉ ከንሰሓቡን ዘዓለመዮም እዚ ድማ በቲ ካብ አሜሪካ ናብ እስራኤል ዝምለስ ዘሎ ቀዳማይ ሚኒስትር ቤንያሚን ነታንያሁ ተወሳኺ አንፈት ክዋሃብ ዝጠልብ እዩ ነታንያሁ ዶናልድ ትራምፕ በእስራ ጥሪ ዳግማይ ናብ ዋይት ሃውስ ድሕሪ ምምላሱ ናብ አሜሪካ ቀዳማይ ምብጻሕ ዝገበረ مرحيوم ابزي غعزو اب زحلف 10 عامታት ካብ ዝጸንሐ ፖሊሲ አሜሪካ ኣብ ጉዳይ ቃዛ ኣዝዩ ድራማዊ ለውጥ ተራእዩ ትራምፕ ሙሉ ተቀማጢ ቃዛ ካብ እቲ ቦታ ክገዝን ናይ ማዕከላዊ ምብራቅ ውቁብ መናገሪ ኮይኑ ክህነጽን ጸውዩ እቲ ባግራዊ ሕጊ ገበን ክኸውን ዝኽእል ሓሳብ ዳርጋ በመላ ዓለም ከመን በሃገራት ዓረብ ተነጽጊዩ ኤሎን መስክ ናብ መዛግብቲ ግምጃ ቤት አሜሪካ ከኣቱ ተኣጊዱ ላዕለዋይ ፌደራላዊ ዳኛ አሜሪካ ኤሎን መስክ ኣብ ትሕቲ ክፍሊ ገንዘብ ግምጃ ቤት ዝተታሕዙ መረዳእታታት ሚሊዮናት አሜሪካውያን ከይምርምር ዓጊቱም ፕሬዝዳንት ትራምፕ ኤሎን መስክ ዝፈጥሩ ትካል ክፍሊ ብቃት መንግስቲ ወይ ባሕጽሩ ተቃላት ዶጅ እናተባለ ዝጽዋዕ ኣብ አሜሪካ ዘይምርጋ ይፈጥራሎም ዳኛ ፖል ኤንግልሜር ተማለ ቀዳማ ብዝሃቦ ሓበሬታ ንኤለን መስክ ንጉጅሉን ነቲ ክሳብ ሕጂ ዝኣክቦ ሓበሬታውን ብቁልጡፍ ከጥፍእዎ ኣዚዙሎም ኣብ መንግስታዊ ትካላት ለውጥ ንምምጻእ ዝተመስረተ ዝናይ ማስክ ቤት ጽሕፈት ካብ ክፍሊ ገንዘብ ሓበሬታ ድሕሪ ምእካብኡ ካብ 19 ግዛታት ኣኽበርቲ ሕጊ ክሲ ኣቕሪቦምሉ ዘሎም እቲ ክስት ቤት ጽሕፈት ዲጂ ዕላዊ መንግስታዊ ትካል ስለዘይኮነ እቲ ስጉምቲ ሕጊ ፌደራል ዝጥሕስ እዩ ዝብል እዩ ኤለን መስክ ድሕሪ ውሳነ ዳኛ ኣብ ኤክስ ገጹ ኣብ ዝሃቦ መግለጺ ኣዝዩ ዘገርም ነገር ኢሉም እቲ ገንዘብ ኣብ ምንታይ ከም ዝውዓለ እንተ ዘይፈሊጥና ከመይ ጌርና ኢና ገንዘብ ከፈልቲ ግብሪ ከይባኽንን ምትላል ደው ክብልን ክንገብረን ንኽእል ኢሉ ጽሒፉም ኣኽበርቲ ሕጊ በሰልፊ ዲሞክራሲ ዝዕብለላ ግዝኣታትዮም ኣብ ልዕሊ ፕሬዝዳንት ትራምፕን ሚኒስትር ግምጃ ቤት ሚኒስትር ገንዘብን ስኮት ቤሳንትን ክሲ ዘቕረቡም እቲ ዳኛን ውሳኑ ኣብ ዝረድእሉዋን ኣዝዮም ሚስጥራውያን ሓበሬታታት ኣብ ሓደጋ ክወድቁ ይኽእል እዮም ክብል ገሊጹም እቲ ዳኛ ዝሃቦ ውሳነ ካብቲ ሚኒስትሪ ወጻኢ ዝኾነ ሰብ ብዛዕባ ሰራሕተኛታት ቤት ጽሕፈት ፖለቲከኛ ሹመኛታት ካልእ ሰራሕተኛታትን ሓበሬታ ክርከብ ከም ዘይክእል ይገልጽ እቲ ዳኛ ወሲኹ ክሳብ ሕጂ ነቲ ብዘይ ኣገባብ ሓበሬታ ዝኣከቡ ሰባት ዝኾነ ኣብ ኢዶም ዘሎ ቅድሓት ብህጹጽ ከጥፉ ኣዚዙ ይርከብ ሰራዊት ሱዳን አገደስቲ ቦታታት ካርቱም ከም ዝተቆጻጸረ ተገሊጹ ነበርተ ካርቱም ሰራዊት ሱዳን ሰፊሕ ክፋለታ ከተማ ካብ ወታደራት ዳመ ሰሪዕ ዳግማይ ከም ዝሓዘን ውሽጢ ሓደ ዓመት ዝዓበ ዓወት ምዃኑን ይገልጹም ኣብዚ ሰሙን በጀነራል አልቡርሃን ዝምራሕ ሰራዊት ሱዳን ገንዘብ ዝሕተመላ ሚንት እትበሃል ዓዲ ሓዊስካ ካልኦት ወሰንቲ ቦታታት ከም ዝተቆጻጸረ ይገልጻሉ እዚ ዜና ብዝወጸሉ ግዜ ዳዕመ ሰሪዕ ንመብዛሕትኡ ክፋል ካርቱም ይቆጻጸር ከም ዝነበረን ሰራዊት ሃገር ድማ ኣብ ጥቓ ካርቱም ዝርከብ አገደስቲ ቦታታት ሓዊስካ ኦምዱርማን ባህርን ተዋጽሩ ይርከብ ገን ወሳኔት ግዛት ጀዚራ ኣብ ትሕቲ ቁጥጥር እንተዳ ደኢትዋ ነታርሰ ከተማውን ክሕዝ ናሪ ከም ዘሎ ይእመን መርሐይ ሰራዊት ሱዳን ጀነራል አብደል ፈታህ አልቡርሃን በሶሉስ ኣብ ቀረባ እዋን ኣብ ካርቱም ዓመጽቲ ኣይከሉንም ክብል ተዛሪቡ ባሮ ይርስዓን እንተኾነት ግጭት ብቁልጡፍ ከበቅዕ ዝካል ግን ኣይመስልን ሰራሕተኛታት ረድኤት በሰንከት ኩናት ኣብ መላ ሃገር ሰባት በጥሜት ይሳዊ ከም ዘለው ይዛረቡ ኣብ ካርቱም ጥራይ ልዕሊ 100,000 ሰባት በጥሜት ይሳዊ ከም ዘለው ብሕቡራት ሃገራት ዝድገፉ ተመራመርቲ ይሕበሩ ዳርጋ ቅድሚ 2 ዓመት ኣብ መንጎ ጀነራል አልቡርሃንን ምክትሉ ኮይኑ ዝመርሕ ዝነበረን ናይሎሚ ኣዛዚ ዳዕመ ሰሪዕ መሐመድ ሐምዳን ሒሜቲ ደጋሉን ኩናት ካብ ዝጅምር ኣትሒዙ 12 ሚሊዮን ሰባት ካብ መረበቶም ተመዛቢሎም እዮም ዝኽብርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝወዲና ኣለና ምሳና ስለጽናኹም ብልቢ ነመስግን ብብዝልኹሙ ሰላም ተመነና